እዛ ኣብዚ ደላ ሳንዱቕ ወይ ድማ ስካብ ናይ Brandschlichtungsapparat ወይ ድማ መጥፍኢ ሓዊ፣ ልክዕ ከምዚ ዝገዛእና ዘሎ ሓዊ ክኸውን ከሎ ነጥፍኣሉ ሒዛ እያ ዘላ ማለት እዩ። ስለዚ እዚኣ ኣብ ታነል እንተ ደኣ ኣላ ኮይና፣ እንታይ ኢና ንጽበ? ኣብዚኣ ኣራንሾኒ ወይ ኦራንሸ ዘላ ሕብሪ ዘላ ሳንዱቕ ኣብ ውሽጣ እንታይ ኢና ንጽበ? ንዓ እንተ ደኣ ከፊትናያ ኣብ ውሽጣ እቲ Brandschlichtungsapparat ወይ ድማ ብትግርኛ እቲ መጥፍኢ ሓዊ ሲሊንደር ኣሎ ማለት እዩ። ስለዚ ሓንቲ እዚኣ፣ ካልኣይቲ እንተ ደኣ እዚኣ ነታ Brandschlichtungsapparat ወይ ድማ ነታ መሳርሒት ናይ መጥፍኢ ሓዊ ኣልዒልናያ፣ ምስ ኣውጻእናያ፣ ልክዕ እሳ ክነልዕላ ከለና ነቲ ሰንትራል መቆጻጸሪ ናይ እንዳ ትራፊክ ሓበሬታ ይህቦ ማለት እዩ። ካብዛ ቦታ እዚኣ እታ መጥፍኢት ሓዊ ተላዒላ ከም ዘላ፣ ብኡ መሰረት ድማ ኣበየናይ ቦታ ወይ ኣበየናይ ቱነል፣ ኣበየናይ ቦታ ኣብቲ ቱነል ከኣ ሓዊ ተላዒሉ ከም ዘሎ ክፈልጡ ይኽእሉ ማለት እዩ። እዚ ክልተ ነገር እየን። እዛ ምልክት እዚኣ ኦራንሸ ናይ ሳንዱቕ ናይ መጥፍኢ ሓዊ ኣቑሑት ኣለዋ ኣብ ውሽጣ። ካልኣይ ነገር እሱ ክነልዕሎ ከለና ከዓ ኩሉ ግዜ ሓበሬታ ናብቲ ማእከላይ መቆጻጸሪ ሰንተር ወይ ሰንትራል ንሰድድ ኣለና ማለት እዩ። ምክንያቱ እዚኣ ቦታ እዚኣ ኣበይ ምዃና ስለ ዝፈልጥዋ እሶም፣ ልክዕ ንሕና ንዓ ክስታይ ክንገብር ከለና፣ ከነልዕላ ከለና ሓበሬታ ይኸዶም ማለት እዩ። ኣብዚ ተሪኢኹማ ኣብዚ እውን ኣላ ማለት እዩ። ትሪእዎ ዘለኹም። እዚኣ እውን ሓንቲ ናይ Brandschlichtungsapparat እያ ማለት እዩ። ኣብዚ እውን ከምኡ፣ ስለዚ ሕልፍ ሕልፍ እናበለ ኣብዚ ተዓንተ ዝረኣናዮ ናይ ቀጠልያ ምልክትን